ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ክራይቶሪየም ዶፊነ ዓርቢ 13 ሰነ ኣብ ዝቐጸለሉ ታደይ ፖጋቻር ኣብዚ ውድድር ንኻልኣይ ግዜኡ ናይ መድረኽ ዓወት ኣምጺኡ። ኣብዛ መድረኽ ተቐዳደምቲ 126.7 ኪሎ ሜተር ዝርሕቀታ ኣብ ተራር ዓቐብ ትዛዘምን ኣብ ናይ ማልያ ዋንነት ድማ ፍልልያት ክትፈጥር ትጽቢት ዝተገብረላ መድረኽ እዮም ኣካይዶም። ኣብዛ ውድድር ጸወታ ንኽዛዘም 7.5 ኪሎ ሜተር ምስ ተረፎ ብዝፈነዎ በርቃዊ መጥቃዕቲ ካብ ዓይኒ ቀንዲ መወዳድርቱ ዮናስ ቪንጌጋርድን ሬሜኮ ኤቨነፖልን ዝተሰወረ ስሎቬንያዊ ታደይ ፖጋቻር ከም ወትሩ ንዝተረፉ ኪሎ ሜተራት በይኑ ብምዝዋር ብዘይተቓጺ ንውድድሩ ብ2 ሰዓትን 59 ደቂቕን 46 ካልኢትን ብምዝዛም ቀዳማይ ኮይኑ ሕንጻጽ ኣብ ርእሲ ምርጋጹ ኣብዛ መድረኽ ንዝሰዓሮም ቪንጌጋርድን ኤቨነፖልን ድማ ንቶር ደ ፍራንስ ዝኾኖም ዓቢ ትምህርቲ ኣቕሲምዎም። ዴንማርካዊ ዮናስ ቪንጌጋርድ ብደቂቕን 1 ካልኢትን ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትዝ ብደቂቕን 22 ካልኢትን ድሒሩ ሳልሳይ፣ ሬሜኮ ኤቨነፖል ድማ ብደቂቕን 50 ካልኢትን ድሒሩ ሓሙሻይ ተርታ ሒዙ ብምዝዛሙ ወኒንዋ ዝነበረ ማልያ ንዕዉት መድረኽ ፖጋቻር ኣረኪቦም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ድማ ካብ ዕዉት ፖጋቻር ብ19 ደቂቕን 37 ካልኢትን ድሒሮም ኣማኑኤል ገብረ እግዚኣብሄር መበል 121፣ ሄኖክ ሙሉብርሃን ድማ መበል 125 ተርታ ሒዞም ሕንጻጽ ረጊጾም። በዚ መሰረት ስሎቬንያዊ ታደይ ፖጋቻር ብ21 ሰዓትን 35 ደቂቕን 8 ካልኢትን መሪሕነት ክራይቶሪየም ዶፊነ ተረኪቡ። ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብ43 ካልኢት ድሒሩ ካልኣይ፣ ጀርመናዊ ኣባል ቦራ ፍሎሪያን ሊፖቪትስ ብ54 ካልኢት ድሒሩ ሳልሳይ፣ ቤልጅማዊ ሬሚኮ ኤቨነፖል ብደቂቕን 22 ካልኢትን ድሒሩ ራብዓይ፣ ሄኖክ ሙሉብርሃን ብ27 ደቂቕን 58 ካልኢትን ድሒሩ መበል 96፣ ኣማኑኤል ገብረ እግዚኣብሄር ድማ ብ47 ደቂቕን 3 ካልኢትን ድሒሩ መበል 130 ተርታ ሒዙ። ብነጥቢ ሆላንዳዊ ማቲው ቫንደርፖል ብ69 ነጥቢ ቀዳማይ ኮይኑ ይቕጽል ኣሎ። ታደይ ፖጋቻር ብ54 ነጥቢ ይስዕቦ። ዮናስ ቪንጌጋርድ ብ46 ነጥቢ ሳልሳይ፣ ሬሚኮ ኤቨነፖል ብ43 ነጥቢ ራብዓይ ተርታ ሒዙ ኣሎ። ፈረንሳዊ ኣባል ኤፍ ኤዱኬሽን ኣሌክስ ባውሪን ብ13 ነጥቢ መሪሕነት ኣንበሳ ዓቐብ ክራይቶሪየም ዶፊነ ካብ ወዲ ሃገሩ ፖል ኦርሰሊን ተረኪቡ። ታደይ ፖጋቻር ድማ ብ12 ነጥቢ ይኽተል ኣሎ። ጀርመናዊ ፍሎሪያን ሊፖቪትስ ንሬሚኮ ኤቨነፖልን ሉዊስ ባረን ኣኸቲሉ መሪሕነት ብሉጽ መንእሰይ ክራይቶሪየም ዶፊነ ተረኪቡ። ብጋንታ ቲም ቪዝማ መሪሕነት ዓቂባ ወጽያ። ክራይቶሪየም ዶፊነ ቀዳም 14 ግንቦት ብሻውዓይ መድረኹ ኣብ ዝቕጽለሉ ተቐዳደምቲ 131.6 ኪሎ ሜተር ዝርሕቀታ ውድድር ከካይዱ እዮም። ኮሚሽን ባህልን ስፖርትን ኤርትራ ከም መቐጸልታ ናይቲ ብደረጃ ሃገር ንጥፈታት ስፖርት ንምሕያል ዘካይዶ ዘሎ ጻዕርታት ንጥፈታት ቅድድም ብሽክለታ ኩለን ዞባታት ዘገልግል ናውቲ ቅድድም ብሽክለታ ብሓገዝ ኣበርኪቱ። ኣብቲ ብ11 ሰነ ኣብ ማእከላይ ቤት ጽሕፈት ኮሚሽን ባህልን ስፖርትን ኤርትራ ላዕለዎት ሓለፍቲ ኮሚሽን ባህልን ስፖርትን ከምኡውን ሃገራዊ ፌደሬሽን ቅድድም ብሽክለታን ኣብ ዝተረኸብሉ ኣጋጣሚ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ንዋና ዳይሬክተር ክፍሊ ባህልን ስፖርትን ሽዱሽተን ዞባታት ኣረኪቦም። እዚ ነፍሲ ወከፍ ዞባ ሽዱሽተ መወዳደሪ ብሽክለታ፣ ሓንቲ ናይ ክሮኖሜተር ትርከቦም፣ ከምኡ እውን ሮታ፣ ካስኮታት፣ ጎማ፣ ካቴናን ማልያን ካልእ መቀያየሪ ናውትን ዘጠቓልል ብድምር ናይ ልዕሊ 1,125,000 ናቕፋን ዋጋ ዘለዎ ሓገዝ ናውቲ ንዘሎ ሕጽረት ናይቲ ዓውዲ ከቃልል ከምኡውን ኣብ ዞባታት ዝካየድ ውድድራት ብሽክለታ ንምሕያል ኣበርክቶ ክህልዎ ትጽቢት ከም ዝግበር ኣብቲ ናይ ምርኻብ ኣጋጣሚ ተሓቢሩ። ሪያል ማድሪድ ንኣርጀንቲናዊ ተጻዋታይ ሪቨር ፕሌት ማስታንቱኖ ብኣስታት 45 ሚልዮን ኤሮ ወይ ድማ ብ38.5 ሚልዮን ፓውንድ ኣፈሪማቶ። እዚ ወዲ 17 ዓመት ኮተቴ ናብ በርናቡ ዘቕንዕ ዘሎ ሪያል ማድሪድ ንከም PSG፣ ማንቸስተር ዩናይትድን ዝኣመሰላ ድሌቱ ዝነበራ ክለባት በሊጻ ንመልቀቂ ዋግኡ ተግባራዊ ድሕሪ ምግባራ እዩ። ማስታንቱኖ ኣብ ልክዓዊ ግዜ ክፍርም ዘይምኽኣሉ ኣብ ዋንጫ ክለባት ዓለም ኣይክህሉን እዩ። ኣብ ክንዱ ኣብ ሃገሩ ንናይ ግዜ ህጻንነት ጋንቱ ሪቨር ፕሌት ናይ መወዳእታ ጸወቱ ከካይድ እዩ። ን6 ዓመታት ኣብ ሳንቲያጎ በርናቡ ክጻወት ዝፈረመ ማስታንቱኖ ኣብ መፋርቕ ወርሒ ነሓሰ ብወግዒ ንብረት ማድሪድ ክኸውን እዩ። ዝሓለፈ ዓመት ብማልያ ሪቨር ፕሌት ፋልማይ ናይ ሲኒየር ጸወትኡ ዘካየደ ማስታንቱኖ ኣብ 61 ግጥማት እታ ጋንታ 10 ሸቶ ምምዝጋቡ ይፍለጥ። ሃገራዊት ጋንታ ኣርጀንቲና ኣብዚ ወርሒ ኣንጻር ቺለ ኣብ ዘካየደቶ ግጥም ፋልማይ ኣህጉራዊ ጸወትኡ ዘካየደ ማስታንቱኖ ኣብዚ ግጥም ወዲ 17 ዓመትን 296 መዓልታትን ኮይኑ ብምጽዋቱ ኣብታ ታሪኽ እታ ሃገራዊት ጋንታ ብዕድመ ዝነኣሰ ናይ ፈለማ ጸወትኡ ዘካየደ ንምዃን ዝኸኣለ ሓደ ካብ ትስፉዋት ተጻወትቲ እዩ። ማስታንቱኖ ንኣሌክሳንደር ኣርኖልድን ዲን ሁጅሰንን ተኸቲሉ ሳልሳይ ፈራሚ ማድሪድ ናይዚ ክረምቲ እዩ። ሆላንዳዊ ጆቫኒ ቫን ብሮካስት ኣብ ሊቨርፑል ተሓጋጋዚ ኣሰልጣኒ ኣርነ ስሎት ኮይኑ ክሰርሕ እዩ። ንመወዳእታ ግዜ ንቱርካዊት ክለብ በሲክታስ ዓሊሙ ዝነበረ ቫን ብሮካስት ናብ ኩዕሶ እግሪ ድሕሪ መወዳእታ ናይ ዝሓለፈ ዓመት እዩ ብመንገዲ ተሓጋጋዚ ኣርነ ስሎት ዝምለስ ዘሎ። ኣቐዲሙ ኣብ ሊቨርፑል ከም ተሓጋጋዚ ኣርነ ስሎት ኮይኑ ክሰርሕ ዝጸንሐ ሄይቲንጋ ንፍራንቸስኮ ፋሪዮሊ ተኪኡ ንመዝነት ምዕላም ኣያክስ ድሕሪ ምርካብ እዩ ብጠለብ ስሎት መሰረት ቫን ብሮካስት ናብ ሊቨርፑል ከቕንዕ ተገይሩ። ቫን ብሮካስት ካብ 2001 ክሳብ 2003 ኣብ ዝነበረ ግዜ ብማልያ ኣርሰናል ኣብ መድረኽ እንግሊዝ ተጻዊቱ ምንባሩ ኣይርሳዕን። ንመስርሕ ምቤሙ ኢጣልያዊት ክለብ ጁቬንቱስ ንውዕል ኣሰልጣንያ ኢጎ ቱዶር ብ2 ዓመታት ኣናዊሓቶ። በዚ መሰረት እዚ ክሮሽያዊ ኣሰልጣኒ ክሳብ ሰነ 2027 ንቀዳመይቲ ጋንታ ጁቬንቱስ ክዕልምን ብውዕሉ ድማ ብተወሳኺ ሓደ ዓመት ክናዋሕ ከም ዝኽእልን ተሓቢሩ። እዚ ኣሰልጣኒ ውዕሉ ድሕሪ ምሕዳሱ ድማ ንጁቬንቱስ መሪሑ ኣብቲ ሎሚ ዓመት ንፈለማ ግዜኡ ክካየድ ጀሚሩ ዘሎ ዋንጫ ክለባት ዓለም ክሳተፍ እዩ። ቱዶር ዝሓለፈ ናይ ውድድር ዓመት ኣብ መወዳእታ ግጥማት ናይቲ ሊግ ድሕሪ ዝሰርሖ ብሉጽ ስራሕ ንጁቬንቱስ ድሕሪ ዓመታት ብኩራታ ናብ መድረኽ ቻምፒዮንስ ሊግ ኤውሮጳ ክመልሳ ድሕሪ ምኽኣሉ ምስ ኣረጊት ጎርዞ ጁቬንቱስ ጥቡቕ ምሕዝነት ከም ዝፈጠረ ይንገረሉ። ቱዶር ንቲያጎ ሞታ ብምትካእ ንመዝነት ምዕላም ጁቬንቱስ ምርካቡ ኣይርሳዕን። ማንቸስተር ዩናይትድ ናይጀርያዊ ኣጥቃዓይ ናፖሊ ቪክቶር ኦሲምሄን ንምፍራም ዝሒሉ ዝመስል ዝነበረ ጉዕዞ ዳግማይ ከም ዘተንስአቶ ካብ ፈረንሳ ዝወጸ ዜና ሓቢሩ። ኦሲምሄን ኣብዚ ክረምቲ ናብ ስዑዳዊት ክለብ ኣልሂላል ክኸይድ ትጽቢት እናተገብረሉ እዩ ኣብ ላዕለዋይ ደረጃ ሊግ ዘለዎ ሊግ ክጻወት ድሕሪ ምድላዩ እቲ መስርሕ ኣብ መፈጸምታ ከይበጽሐ ተሪፉ። ብመንገዲ ፈረንሳዊት ክለብ ሊለ ናብ ናፖሊ ዝተጸንበረ ኦሲምሄን ኣብ ናፖሊ መጻኢ ውሑስ ብዘይምዃኑ ሓዳስ ጋንታ ኣብ ምንዳይ ተጸሚዱ ምህላዉ ይሕበር። ንኦሲምሄን ብልቓሕ ከተጻውቶ ዝጸንሐት ጋላታሳራይ ዋላ እኳ ነቲ ናይጀርያዊ ኣጥቃዓይ ምስኣ ከተትርፎ መደብ እንተበገሰት፣ ንሱ ግን ንነብሱ ኣብ መድረኽ ፕሪምየር ሊግ እንግሊዝ ክፍትሻ ደልዩ ብምህላው ንጻውዒት እንግሊዛውያን ክለባት ቀዳምነት ከም ዝህብ ይሕበር። ኦሲምሄን ኣብ ወርሒ ግንቦት ናይ ዝሓለፈ ወርሒ ምስ ማንቸስተር ዩናይትድ ዘተ ኣካይዱ ዝነበረ ኮይኑ፣ ሕጂ ድማ እቲ ዘተ ዳግማይ ተበጋጊሱ ምህላው ይንገር ኣሎ። ከም መግለጺ ፉት መርካቶ፣ ኦሲምሄንን ማንቸስተር ዩናይትድን ኣብ ቀዳማይ ርክቦም እቲ ናይጀርያዊ ንዓመት 12 ሚልዮን ኤሮ ከም ዝሓተተን ክለቡ ናፖሊ ድማ ካብ ሽያጡ 75 ሚልዮን ኤሮ ከም እትጽበን ዝተዘየተየሉ ዛዕባ ከም ዘለዎ ኣብ ዳግማይ ርክቦም ቀሪቡ ምህላው ሓቢራ። ኦሲምሄን ዝሓለፈ ናይ ውድድር ዓመት ምስ ናይ ልቓሕ ክለቡ ጋላታሳራይ ኣብ ኩሎም ውድድራት 37 ሸቶ ምምዝጋቡ ይፍለጥ። ሊቨርፑል ብክብረ ወሰን መጠን ገንዘብ ዓባይ ብሪጣንያ ንጀርመናዊ ኣከፋፋሊ ባየር ሌቨርኩሰን ፍሎሪያን ቪርትዝ ኣፈሪማቶ። ሊቨርፑል ንፊርማ ቪርትዝ ክትረክብ ዝኸኣለት ኣቐዲሙ ብተጻዋታይ ቸልሲ ሞይሴስ ካይሴዶ ተታሒዙ ዝነበረ 115 ሚልዮን ፓውንድ መጠን ገንዘብ ሴርያ ብ116 ሚልዮን ፓውንድ ከተፈርሞ ምስ ሌቨርኩሰን ኣብ ስምምዕ በጺሓ። ሊቨርፑል ኣብ ቀዳማይ ክፍሊት 100 ሚልዮን ፓውንድ ድሒራ ድማ 16 ሚልዮን ፓውንድ ከተስዕብ እያ። ሊቨርፑል ኣብ ልዕሊ ቪርትዝ ወጻኢታት ጌራቶ ዘላ መጠን ገንዘብ ካብ ክብረ ወሰን ብሪጣንያ ብተወሳኺ ንክብረ ወሰን ዕድጊ ናይታ ጋንታ እውን ዝሰበረ እዩ። ኣብ ሊቨርፑል ኣቐዲሙ ክብረ ወሰን ዕድጊ እታ ጋንታ ኮይኑ ተመዝጊቡ ዝጸንሐ ቪርጅል ቫን ዳይክ ኣብ 2018 ካብ ሳውዝሃምፕተን ናብ ሊቨርፑል ዝፈረመሉ 75 ሚልዮን ፓውንድ እዩ። ቪርትዝ ንጀረሚ ፍሪምፖንግ ስዒቡ ኣብዚ ክረምቲ ካብ ሌቨርኩሰን ናብ ሊቨርፑል ዝፈረመ ተጻዋታይ ኮይኑ ኣሎ። ቪርትዝ ንዝሓለፉ ክልተ ተኸታተልቲ ዓመታት ዝበለጸ መንእሰይ ተጻዋታይ ቡንደስሊጋ ዝብል ክብሪ ሒዙ እዩ ናብ ኣንፊልድ ኣቕኒዑ ዘሎ። ባየር ሌቨርኩሰን ኣብ ዓመተ ስፖርት 2023/24 ኣብ ታሪኻ ንፈለማ ግዜ ጽዋእ ቡንደስሊጋ ኣብ ዝዓተረትሉ ናይ ውድድር ዓመት ቪርትዝ ሓደ ካብቶም መሪሕ ተራ ዝነበሮም ኣባላት ሌቨርኩሰን ዝነበረ እዩ። ቪርትዝ ዝሓለፈ ናይ ውድድር ዓመት ኣብ ኩሎም ውድድራት ኣብ ዘካየዶም 45 ግጥማት 16 ሸቶ ከመዝግብ እንከሎ 15 ድማ ናይ ሸቶ ዕድላት ፈጢሩ። ብዘይካዚ ቪርትዝ ኣብ ዝሓለፉ ክልተ ናይ ውድድር ዓመታት ካብ ሓሙሽቲኦም ዓበይቲ ሊጋት ኤውሮጳ ብተኸታታሊ ልዕሊ 10 ሸቶን ቀረብን ብምግባሩ ምስ ሙሓመድ ሳላሕ ብተመሳሳሊ ነዚ ታሪኽ ዝጸሓፈ ተጻዋታይ እዩ። ቱርካዊት ክለብ ጋላታሳራይ ንጀርመናዊ ኣከፋፋሊ ማንቸስተር ሲቲ ኢልካይ ጉንዶጋን ንምፍራም ኣብ ጫፍ ከም ዝበጽሐት ተገሊጹ። ጋላታሳራይ ነቲ 39 ዓመት መሊኡ ዝርከብ ኣከፋፋሊ ንምፍራም እተካይዶ ዘላ መስርሕ ድማ ኣብ ናይ መወዳእታ ገጹ በጺሑ ምህላው ተገሊጹ። ጉንዶጋን ዋላ እኳ ካብ ሊግ ስዑድ ዓረብ ጻውዒት እንተቐረበሉ፣ ንሱ ግን ካብ ኤውሮጳ ክወጽእ ብዘይምድላዩ ንሕቶን ጠለባትን ጋላታሳራይ ኣወንታዊ ግብረ መልሲ ከም ዝሃበዩ ካብ ቱርክ ዝወጸ ዜና ዘረድእ። ዝሓለፈ ዓመት ዳግማይ ካብ ባርሳ ናብ ማንቸስተር ሲቲ ዝተመልሰ ጉንዶጋን ኣብ ኩሎም ውድድራት ናይ ሲቲ ናይ ዝሓለፈ ዓመት ኣብ 50 ግጥማት ክስለፍ እንከሎ ሰለስተ ሸቶ ኣመዝጊቡ፣ ሸውዓተ ድማ ናይ ሸቶ ቀረብ ገይሩ። ንዴንማርካዊ ዓላሚ ቶማስ ፍራንክ ዝቖጸረ ቶተንሃም ነቲ ናብ ማንቸስተር ዩናይትድ ክጽንበር እዩ ክበሃለሉ ዝጸንሐ ካሜሮናዊ ምቤሙ ንምፍራም ልዑል ተገዳስነት ብምርኣይ ናብ መስርሕ ዕድጊ'ቲ ካሜሮናዊ ተጸንቢራ ምህላዋ ቢቢሲ ሓቢራ። ኣብ መፈለምታ ናይዚ ወርሒ ማንቸስተር ዩናይትድ ንምቤሙ ንምዕዳግ ብቐዳማይ ክፍሊት 45 ሚልዮን ፓውንድ ምስ ድሒራ ትምልኦ 10 ሚልዮን ፓውንድ ሒዛ ናብ ብረንትፎርድ ቀሪባ እኳ እንተነበረት፣ እቲ ብማንቸስተር ዩናይትድ ዝቐረበ ጠለብ ግን ንብረንትፎርድ የዕጋቢ ብዘይምንባሩ ክልቲኤን ክለባት ኣብ ስምምዕ ክበጽሓ ኣይከኣላን። ዘ ሚረር ድሒራ ኣብ ዝዘርግሐቶ ዜና እውን ማንቸስተር ዩናይትድ ዳግማይ ብድምር 60 ሚልዮን ፓውንድ ሒዛ ንማዕጾ ብረንትፎርድ ከም ዝኳሕኩሐትን እዚ ካልኣይ ጠለብ እውን ብብረንትፎርድ ከም ዝተነጽገት ተረድእ። ንመስርሕ ምቤሙ ንምጭዋይ ናብቲ ዕዳጋ ኣትያ ዘላ ስፐርስ 10 ሚልዮን ፓውንድ ልዕሊ እቲ ዩናይትድ ዘቕረበቶ መጠን ገንዘብ ማለት 70 ሚልዮን ፓውንድ ሒዛ ከም ዝቐረበትን መልሲ ብረንትፎርድ ትጽበ ምህላዋን ተገሊጹ። ኣብ ውዕሉ መልቀቂ ዋጋ ዘይብሉ ምቤሙ ኣብ ብረንትፎርድ ጌና ናይ ሓደ ዓመት ውዕል ዝተርፎ ተጻዋታይ እዩ። ብዘይካዚ ብረንትፎርድ ንውዕል ምቤሙ ብተወሳኺ ሓደ ዓመት ከተናውሓሉ ትኽእል ዕድል ኣብ ኢዳ ብምህላዉ ንምቤሙ ተሃዊኻ ትሸጠሉ ምኽንያት የብላን። ምቤሙ ኣብ 2019 ካብ ፈረንሳ ካብ ኣብ ሊግ 2 ትነጥፍ ዝነበረት ክለብ ትሮይስ ናብ ብረንትፎርድ ካብ ዝጽንበር 242 ግጥማት ከካይድ እንከሎ 70 ሸቶ ድማ ኣመዝጊቡ ኣሎ። ብራይተን ንውዕል'ቲ ናብ 40 ዓመቱ ጸጊዑ ዝርከብ ጄምስ ሚልነር ብተወሳኺ ሓደ ዓመት ከም ዘናውሐተሉ ኣፍሊጣ። ሚልነር ብክለቡ ዝቐረበሉ ሓድሽ ውዕል ሕጉስ ምዃኑ ድሕሪ ምግላጽ ድማ ንሓድሽ ናይ ውድድር ዓመት ብጽቡቕ ደረጃ ይጽበዮ ምህላዉ ኣረዲኡ። ኣብ 2023 ብነጻ ናብ ብራይተን ዝፈረመ ሚልነር ኣብ ዝሓለፉ ክልተ ናይ ውድድር ዓመታት ኣብ 24 ግጥማት ብራይተን ምስላፉ ይዝከር። ሊቨርፑል ናይ መጻኢ ሳዲዮ ማነ ዝበሃለሉ ዘሎ ሴኔጋላዊ ሲዲ ባርሃማ ኒዲያኤ ብ1 ሚልዮን ኤሮ ንምፍራሙ መስርሓት ጀሚራ። መልመልቲ ሊቨርፑል ነዚ ወዲ 16 ዓመት ኣብ ግጥማት ዋንጫ ኣፍሪቃ ትሕቲ 17 ዓመት ከም ዝተዓዘብዎን ብብቕዓቱ ከም ዝተመሰጡ እዮም ንማእከላይ ቤት ጽሕፈቶም ሓበሬታ ልኢኾም። እዚ ናይ ክንፊ ተጻዋታይ ኣብዚ ግዜ ኣብ ሴኔጋል ምስ ዲያምባር ዝተባህለት ጋንታ ኣብ ምጽዋት ዝርከብ ኮይኑ፣ ናይ ሊቨርፑል መስርሓት ተፈጻሚ ምስ ዝኸውን ድማ ብቐጥታ ናብ ኣካዳሚ እታ ጋንታ ክጽንበር እዩ። ማንቸስተር ሲቲ ንወዲ 18 ዓመት ኣጥቃዓይ መሓመዱ ሳንጋረ ካብ ፒኤስጂ ከም ዘፈረመቶ ፈረንሳዊት ማዕከን ዜና RMC ሓቢራ። ሳንጋረ ካብ ፒኤስጂ ክወጽእ ድሕሪ ምውሳኑ ድማ ኣብ ኢትሓድ ንቐጸልቲ ሓሙሽተ ዓመታት ክጻወት ተሰማሚዑ ከም ዘሎ RMC ወሲኻ ሓቢራ። ኣብ ናይ ትሕቲ 19 ዓመት ጋንታ ፒኤስጂ ብምዃን ኣብ ዘካየዶም 46 ግጥማት 42 ሸቶ ዘመዝገበ ሳንጋረ ናብ ማንቸስተር ሲቲ ንምጽንባር ካብ ዝነበሮ ድላዩ ንሓድሽ ውዕል ፒኤስጂ ተሓሲሙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም። ታልኩም ኣዚና ነመስግን። ሰላም። ታልኩም ኣዚና ነመስግን። ሰላም። ታልኩም ኣዚና ነመስግን። ሰላም።